ሰላም ሰላም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ሎሚ ዝተኻየደ ራብዓይ መድረኽ ዙር ዞባ ማእከል ተቋሪጹ ኣሎ። ምኽንያት መቋሪኡ ዝምልከት ትሕዝቶ ሒዝና ቀሪብና ኣለና። ፈለማ ነዚ መድረኽ ምሳና ላይክ ምግባር ድማ ፈልምዎ። ብፈደረሽን ብሽክለታ ዞባ ማእከል ተወዲቡ ዝካየድ ዘሎ ዙር ዞባ ማእከል ናይ ደቂ ኣንስትዮ ሎሚ ኣብ መስመር ኣስመራ በለዛ ሕምብርቲ በጺሕካ ምምላስ ኣብ ብሎኮ ጎዳይፍ ዝዛዘም ናይ 120 ኪሎ ሜተር ተሰሪዑ ነይሩ። እንተኾነ ግን ምስ ዘጋጠመ ሓያል ንፋስ ሆቦብላ ኣብ ምኻድ ከባቢ ዓዲ ንፋስ ኣብ ማይ ደምነት ምስ በጽሓ ኩለን ተቐዳደምቲ ነቲ ዝነበረ ሓያል ሆቦብላ ንፋስ ክቋጸርኦ ብዘይምኽኣለን ካብ ዝኾነ ይኹን ሓደጋ ድሒነን እኳ እንተኾና፣ ነቲ ውድድር ግን ክተካይደሉ ብዝከኣል ስለ ዘይኮነ፣ ወደብቲ ኣካልን ፈደረሽን ብሽክለታ ናይቲ ዞባ ከምኡ እውን ኣሰልጠንትን ብዝገበርዎ ምርድዳእ፣ ኩለን ተቐዳደምቲ ብመካይን ተጻዒነን ብሽክለተአን ንብሎኮ ጎዳይፍ ክኸዳ እሞ፣ ነቲ መስመር ናይ ብሎኮ ጎዳይፍ ኣብ መስመር ደቀምሓረ ከምኡ እውን ተጠዊኻ ሕምብርቲ ናብ ጎዳይፍ ዝዛዘም ክልወጥ ተሰማሚዖም እኳ እንተኸዱ፣ ሕጂ እውን ኣብቲ ዘካየድዎ ናይ ምርድዳእ፣ ኣብ ከባቢ ጎዳይፍ ምስ በጽሑ እውን መስመር ደቀምሓረ ይኹን መስመር ናይ ሕምብርቲ ዝነበረ ንፋስ ክሃድእ ብዘይምኽኣሉ ተቐዳደምቲ ኩለን ካብ ብሽክለተአን ብምውራድ ናብ ዕረፍቲ ከዕርፋ ከም ዘለወን ሎሚ ተኣዚዘን። ኣብዚ ዘካየድዎ ኣሰልጠንቲ ይኹን ኮሚሽነራት ከምኡውን ወደብቲ ኣካል ናይቲ ዞባ ጽቡቕ ዝኾነ ምርድዳእ እዮም ኣካይዶም። ንድሕነት ተቐዳደምቲ ከም ምዃኑ መጠን ድማ ነቲ ራብዓይ መድረኽ ተመዲቡ ዝነበረ ጸወታ ክስረዝ እዮም ኣብ ስምምዕ በጺሖም። ነዚ ዝምልከት ድማ ሃናጺ ዝኾነ ሓሳብ ንኽበና ኣሰልጣኒ ጋንታ ሰራይር ሳዋ ሙሴ ኣስሄል ብዛዕባ እቲ ውድድር ኣመልኪትና ኣዘራሪብናዮ ኣለና። ክቡራት ተኸታተልቲ ሲነማ ሰመረ ድማ ነዚ መደብ ኣብ ኩሉ ንኽበጽሕ ሼር፣ ላይክ ከምኡውን ሃናጺ ኮመንት ብምግባር ከተባዝሕዎ ደጊምና ደጋጊምና ነተሓሳስብ ከምኡ ወይ ድማ ነዘኻኽር። ስለዚ ናብቲ ኣሰልጣኒ ጋንታ ሰራይር ሳዋ ሙሴ ኣስሄል ዝሃበና ሓሳብን ውዕሎ ራብዓይ መድረኽ ዘጋጠመን እንታይ ከም ዝመስልን ምሉእ ሓሳብ ከብለኩም እየ። ደጊመ ሰናይ ምክትታል። ሰላም ዝኸበርኩም ተኸታተልትና፣ ሎሚ ራብዓይ መድረኽ ዙር ዞባ ማእከል ናይ ደቂ ኣንስትዮ ቀጺሉሉ ኣብ ዝወዓለ ምስ ዝነበረ ሓያል ንፋስ ህቦብላ ዝዓብለሎ እቲ ውድድር ክቋረጽ ተገዲዱ ኣሎ። ንኣሰልጣኒ ጋንታ ሰራይር ሳዋ ሙሴ ኣስሄል ድማ ብዛዕባ እዚ ውድድር ሓፈሻዊ መብርሂ ክበና ተወኪስናዮ ኣለና። ሰናይ ምክትታል። ናብ ኣሰልጣኒ ሙሴ። ፈለማ ሙሴ፣ ዕድሜና ኣኽቢርካ ሓፈሻዊ ሓበሬታ ክትበና ፍቓደኛ ምዃንካ ነመስግን። እስከ ዙር ዞባ ማእከል ደቂ ኣንስትዮ ሓፈሻዊ እዚ ቀኒዎ ዘሎ መድረኻትን ናይ ሎም መዓልቲ ከኣ ብፍላይን ሓበሬታ ክትበና። ሕራይ፣ ቅድሚ ናብዚ ናይ ራብዓይ መድረኽ ሓፈሻዊ ከምዚ ክትሪኦ ዝቐነኻ ሰለስቲኡ መድረኽ ብልዕሊ ዝኾነ ነገር ብዲስፕሊን ድዩ ብኩሉ ኣመራርሓ ናይቲ ውድድር ዝነበረ ብጣዕሚ ሴፍ ነይሩ። ዋላ ድሕነት እውን ናይ ተቐዳደምቲ ብጣዕሚ ጽቡቕ ክሳብ ሳልሳይ ዙር መጺና ማለት እዩ። ሎሚ ራብዓይ መድረኽ እያ ነይራ ኣስመራ። ካብ ባሕቲ መስከረም ተበጊስና በለዛ በጺሕካ ተመሊስካ እንደገና ሕምብርቲ በጺሕካ ኣስመራ ናይ 120 ኪሎ ሜተር እያ ነይራ። ግን ኮይኑ ግን ተሰሪዙ ኣሎ። ተሰሪዙ ዘሎ ምኽንያት ከኣ ርዱእ ምኽንያት እዩ። ልዕሊ ዝኾነ ነገር ኣብዚ ጉዳይ እዚ ከድንቖም ዝኽእል ነዞም ኮሚሽነር ናይዚ ውድድር ዝወሰዶ ስጉምቲ ማለት እዩ። ምኽንያቱ ምስ ከድና ናብ ማይ ድምነት ቦታ ኩሉ ግዜ ብዝኾነ ኢንተርናሽናል ውድድር እቲ ዘሎ ዓይነት ንፋስ ከምቲ ኩሉ ግዜ ንገልጾ ውድድር ሓይሉ ዝምዘን ብዝሒ ኪሎ ሜተር፣ ቅርጺ መሬት ከምኡ እውን ኩነታት ኣየር እዩ ዝብል። ኣብዚ ሎሚ ዝረኣናዮ ሕጂ ናይ ኣጋጣሚ ንዓይ መዐቀኒ ስለ ዝነበረኒ 48 ኣብ ሰዓት እዩ ንሳይድ ዊንድ ድሃርም ነይሩ። ከምዚ ኖን ብሽክለታ ኣይኮነን፣ ዋላ ሞቶ እውን ርኢናዮም ኢና፣ እዞም ትራፊክ ዋላ እዞም ኮሚሽነራት ኣሸጊርዎም። ነዚ ኩሉ ርእዩ እንተሓሸ ተባሂሉ እውን ናብዚ ናይ መገዲ ደቀምሓረ መጺና እኳ እንተነበርና፣ ኮሚሽነር ነቲ ኩሉ ርእዩ ምስ ናቱ ኣባላት ተኣኪቡ ዝወሰኖ ውሳነ ከም ተቋረጸ ሓቢርና ኣሎ። በዚ ከድንቖ ክእል፣ ምኽንያቱ ከምዚ ትጽበን ኢኻ። እዚ እቲ ኣብ ደገ ዘሎ ኣሰራርሓ እዩ። ኣባላትካ ኣኪብካ ምስ ወሰንካ ንጋንታታት ጸዊዕካ እቲ ዝተወሲኑ ዘሎ ውሳነ ምሃቡ ብእግረ መንገደይ ከድንቖ ይፈቱ። ምኽንያቱ ልዕሊ ዝኾነ ከኣ ድሕነት ስለ ዝኾነ እቲ ዝወሰዶ ስጉምቲ እውን ቅኑዕ እዩ ይብለ። ጽቡቕ ኣሰልጣኒ ሙሴ ኣስሄል፣ ንሕና እውን ነቶም ክትገልጾም ዝጸናሕካ ኮሚሽነራት ኣድኒቕና ኢና። ብዓቢኡ እውን ነቶም ኣሰልጠንቲ ኩልኹም ኣብቲ ናቶም ሓሳብ ምእታውኩም፣ ምኽንያቱ ዝተፈላለየ ነጥቢ ዘውህብ ማልያታት ከምኡ ናይ ግዜ ኣብ ኩለን ጋንታታት ብጋንታ እውን ከምኡ ትፍልልይ ነይሩ እሞ ነዛ መድረኽ እዚኣ ብልጫና ወይ ረብሓና ኢና ኢልኩም ኣብ ግምት ዘይምእታው፣ ቀዳምነት ድሕነት ተቐዳደምትኹም ብምእታው ምስኦም ብምስምማዕኹም ንሕና እውን ክነድንቐኩም ንፈቱ። እስከ እዚ ናይ ሎሚ ኣብዚ ማልያታት ኣብ ዝመጽእ ደሪፉ ዘሎ መድረኻት ብመንጽር ጽልዋ ኸ እንታይ ጽልዋ የሕድር ኢልካ ትሓስብ? እወ፣ እንታይ መስለካ ሳንዲያጎ፣ ኩለን ጋንታታት ሓደ ዓይነት ሓሳብ ኣለወን ማለት ኣይኮነን፣ ሓደ ዓይነት ደረጃ ኣለወን ኣይኮነን። ንገሊኡ ከኽስሮ ይኽእል፣ ገሊኡ ኸኣ ከኽስቦ ይኽእል። ግን እዚ ኩሉና ዝረኣናዮ፣ እቲ ኮሚሽነር ዝወሰዶ ስጉምቲ ቀዳምነት ድሕነት ስለ ዝሓትት፣ ንድሕነት ተቐዳደምቲ እንድሕር ኮይኑ ኸኣ በዚ መንገዲ እዚ ቀሊል ነገር ኣይኮነን እዚ ማለት እዩ። ምኽንያቱ ቀዳምነት ድሕነት ስለ ዝኾነ፣ ነቲ ኩነታት እውን ቀይሩ ቦታ እውን ውድድር ክሰርዕ ሓሲቡ ነይሩ እዩ። እንተረኣዮ ግን እንተመጻና እውን ልክዕ ከምኡ ጸኒሑ። ከምኡ ስለ ዝኾነ ሕጂ ካልኣይ ግዜ ናብ ሓደጋ ካብ ዝኣቱ ክወጽእ፣ እቲ ረብሓን ጉድለትን ዝበሃል ግን ሓፈሻዊ ኣብ ውድድር ኣቲኻ እውን እኮ ክትሰዓር ትኽእል፣ ክትስዕር ትኽእል፣ ክትወድቕ ትኽእል፣ ከይትወድቕ ትኽእል። ልዕሊ ዝኾነ ነገር ግን ኮሚሽነር ናይ መን ጥቕሚ፣ ናይ መን ጎድእ፣ እዚ ኣይኮነን ዘገድሶ። እቲ ውድድር ብኸመይ ገይሩ ብሰላም ጀሚሩ ሰላም ይውዳእ ተባሂሉ እዩ ወሲንዎ። ጋንታታት ከኣ ዋላ የርብሓየን ኣየርብሓየን እቲ ኩነታት ስለ ዝረኣየኦ፣ ቅኑዕ ስጉምቲ ኢለን እየን ወሲደንኦ። ምኽንያቱ ኣብዚ ናይ ድሕነት ስለ ዝኾነ፣ ዋላ ነቲ ናይ ጽባሕ ዘሎ ውድድር እውን ርእየ ክውስን እየ ኢሉ ከምኡ እዩ ክገብር ዝኽእል። ካልኣይ ግዜ እንደገና ከመስግኖም ይኽእል። ምኽንያቱ ጽባሕ ወሪድካ ስለ ዝኾነ ጊንዳዕ ከምዚ ዓይነት ንፋስ እንድሕር ኣሎ ክትወርድ ኣይትኽእልን ኢኻ። ስለዚ የርብሓዮ ንጋንታታት፣ ኣየርብሓየን ንጋንታታት ብዘየገድስ ብሓፈሽኡ ስለ ዝሪኦ እቲ ኮሚሽነር እቲ ውሳነ ቅኑዕ ስጉምቲ እዩ። ካልእ ኸዓ ሓፈሻዊ መብርሂ ክኸውን ተዓዛቢ ኣብ ደገ ንኸደሉ እዋን ዓሚ፣ ቅድሚ ዓሚ ኣብ ኣልጀርያ ኣብ ዝኸድናሉ እዋን ልክዕ ከምዚ ዓይነት ዘይኮነ ማይ ተሓወሶ ስለ ዝነበረ ኮሚሽነር ጠጠው ኣቢሉ እቲ ውድድር ውሳነ እዩ እዚ እዩ። ግን ንስኹም ከ እንታይ ትብሉ ኢሉ። እቶም ጋንታታት ከኣ ግድን እዩ ብኸምኡ ኣብ ሪስክ ክኣቱ ይትኽእል ኢኻ። ሜሮን ዝወደቐሉ እዋናት እዩ ሽዑ ኩሉ ተቐቢልካዮ። ዋላ ኣብ ስፔን ዝቋረጽ እዩ ውድድር። ልዕሊ ዝኾነ ነገር ቀዳምነት ዝስራዕ ኣብ ዝኾነ ዓውዲ ስፖርት ቀዳምነት ድሕነት እዩ። ድሕነት እንድሕር ደኣ ዘይሓሊኻ ኸኣ ጸወታ ክኸውን ኣይክእልን እዩ። ብፍላይ ኣብ ደገታት ድሕነት ዘይሕሉ ኣብ ናይ ሩዋንዳ ዝነበረሉ እውን ርኢኻ ኢኻ። እዛ ሄኖክ ዝነበረላ እዋን ኩሉ ግዜ ቀዳምነት ድሕነት እዩ ዝውሰድ። ንድሕነት ሸለል ኢሉ እንድሕር ዝኸይድ ኮይኑ ብቑዕ ኮሚሽነር እውን ክትብሎ ኣይትኽእልን ኢኻ። ስለዚ እዚ ከምዚ ዓይነት ሳሕቲ ዝረአ ተርእዮታት ከጋጥም ከሎ ምስ ኣባላቱ ኮይኑ እቲ ኮሚሽነር ዝወሰዶ ስጉምቲ ካብ ምቕባል ንድሕር ክትብል ኣይብልካን። እቲ ወሲድዎ ዘሎ ስጉምቲ ኸኣ በዚ መንጽር ኣብዚ ዓድና ጥራሕ ዘይኮነ ኣብ ሙሉእ ዓለም ዝስራሓሉ ስለ ዝኾነ ብዙሕ ጸገም የብሉን። ኣብ መወዳእታ፣ ዝተሓለፈ መድረኻት ከመይ ገምጊምካየን? ተቐዳደምቲ ደቂ ኣንስትዮ ንምዕባለአን ይኹን እዚ ዘካየድኦ ዘለዋ ውድድር ምዃን ንበይነን ብምስርዑ እቲ ፍልይነቱ። እወ፣ ሓደ እቲ ንበይነን ምስርዖም ፈደሬሽን ዞባ ማእኸል ናይ ብሓቂ ብሉጽ ስራሕ ክንብሎ ንኽእል። ኣብቲ ብቕዓተን እንድሕር ርኢናዮ ኸኣ ረእዮ፣ ኣብ ዓቐብ ቅድሚ ሕጂ ፍሉጣት ውሱናት ሰባት እየን ነይረን ሓያላት ንብለን ንኽእል፣ እሰን ቆሪጸን መጻ። ሎሚ ግን ኩለን ተቐዳደምቲ ኣብቲ ዝድለ ደረጃ መጽየን። ብጋንታ ዋላ ኣብቲ ስልቲ ጸወታ ዲኻ ክትብል ብቕዓት ዲኻ ካብ ነንሕድሕድ ኣብቲ ነናተን ኣብ ሓደ ሓደ ቦታ ኣብ ዓቐብ ወይ ኣብቲ ስፕሪንት ተዘይኮይነን ዝበላለጻ ዘለዋ እቲ ኣጥቂዕኻ ክትከይድ ምሕሳብ ዳርጋ ኣይነበረን ኣብዚ ዙር እዚ። ስለምንታይ ማለት እዩ? ኩለን ተቐዳደምቲ፣ ኩለን ጋንታታት ምድላዋተን ኣዝዩ ጽቡቕ ስለ ዝነበረ፣ ጽቡቕ ውድድር ከኣ ከምቲ ክንሪኦ ዝቐነና ከኣ፣ ከምዚ ዝረኣኻዮ ብቕዓት ተቐዳደምቲ ደቂ ኣንስትዮና ቀሊል ኪሎ ሜተር 519፣ 29 ኪሎ ሜተር እዮም ነዚአን ገይሮምለን ዘለዉ። እዚ ኸኣ ቀሊል ኣይኮነን። ስለዚ ክሳብ ኣብዚ ሳልሳይ መድረኽ ዝረኣናዮ ብቕዓት ተቐዳደምትና ከየድነቅኩዎን ክሓልፍ ኣይደልን። ኣሰልጣኒ ሃገራዊት ጋንታ ከምኡ ናይ ጋንታ ሰራዊት ሳዋ ሙሴ ኣስሄል፣ ስለቲ ዝሃብካና ሞያዊ ትንተናኻ ብሽም ኩሎም ተኸታተልቲ የመስግነካ። የቐንየልና። ኣብ ዝመጽእ ሓምሻይ መድረኽ እውን ብሰላም ተጻወትቲ ካብዚ ንፋስ ናይ ሎም መዓልቲ ወጽየን ጽቡቕ ጸወታ ዘካየደሉ መድረኽ ኮይኑ ክንረኽቦ በዓል ምሉእ ተስፋ እየ። የቐንየልና። ሓሳብ ከም ዝተኸታተልኩሞ እዩ ነይሩ። ብዝኾነ ይኹን ለውጢ ናይ ዝኾነ ማልያ የለን። ሓምሻይ መድረኽ ኣብ መስመር ኣስመራ ጊንዳዕ በጺሕኻ ምምላስ ቀጺሉ ክውዕል እዩ እዚ ውድድር። ብሓፈሻ ኣብዚ ሒዘንኦ ዘለዋ ብውህሉል ነጥቢ እንተ ደኣ ርኢና፣ ሮምና ጉዕሽ ብ21 ነጥቢ፣ ናርዶስ ጸጋይ ብ18 ነጥቢ፣ ሲዶን ሃብቶም ናይ ጋንታ ሰራዊት ሳዋ ብ8 ነጥቢ እያ ተመራሪሐን ዘለዋ። ብርኽቲ ፍሳያ ድማ ንናይ ዓቐብ ማልያ ከምኡ ድማ ንናይ ግዜ ብጫ ማልያ መሪሓ እያ ዘላ። ብርኽቲ ንናይ ብጫ ማልያ ብ6 ሰዓትን 43 ደቂቕን 33 ካልኢትን እያ ትመርሖ ዘላ። ሮዚና ብርሃነ ናይ ደንደን ብ10 ካልኢት ፍልልይ፣ ሲዶን ሃብቶም ናይ ጋንታ ሰራዊት ሳዋ ድማ ብ14 ካልኢት ፍልልይ እየን ተመራሪሐን ዘለዋ። ጋንታ ደንደን፣ ጋንታ ደቡብ፣ ጋንታ ሰራዊት ሳዋ ድማ ብቕደም ተኸተል ተመራሪሐን ዘለዋ ኣብ ናይ ጋንታ ውጽኢት እየን። ስለዚ ክቡራት ተኸታተልትና፣ ሓምሻይ መድረኽ እውን ብዘይ ዝኾነ ይኹን ከምዚ ዘጋጠመ ናይ ራብዓይ መድረኽ ብሰላም ውድድረን ክዛዝማ ሰብ ምሉእ ተስፋ ኢና። ንሕና እውን ኣብ ግዜኡን ሰዓቱን ነቲ መደብ ናባኹም ከነብሎ ኢና። ስለዚ ደጊምና ደጋጊምና ነዛ ቻነል ንምዕባይ እትገብርዎ ናትኩም ኣስተዋጽኦ ልዑል ስለ ዝኾነ፣ ላይክ ብምግባር ነቲ መደብ ምሳና ብምፍላም፣ ሼር ጌርኩም ናብ ኩሉ ብጽሕዎ። ሃናጺ ኮመንት ዘለኩም ድማ ኣብ ናይ ኮመንት ሴክሽን ጸሓፉልና። ስለቲ ኩሉ ዝተኸታተልኩምና ኣዚና ነመስግን። ኣብ ሓምሻይ መድረኽ ጸብጻብ የራኽበና። ሰላም።